مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلامن تعنان نمنيلكم كبرات تخاتاتلتنا اب كتما نورنبرغ جرمن كابزر كاب ستوديو مستيات بيتنا نلوم ربع 17 حسيخ للتشحن 22 استلالو مدبنا حزنا قريبنا لنا كساب موداتا مسانا صنحو سناي مكتتال لوم قناه اب وشت ايرتران اب دغن ايرتراويان قدات صعوق قفا يخونو خمزلو يحبرالو اب وشت هاجر اتي نعسرتات عامتات كقصل صنحه متن سفيح قفا اب زنز حلف قربا معلتات اب كبابي سغنيتن وردا صنعدغلن كموون اب كبابيتات مندفران عدو خالن ጭካነ ብስተሐወሶ ፍሊዝ በለመልክዑ ከካይድ ቀኒ አት ግፋ ከተሃድሙ ፈቲንኩም ወይ ምስቶም ንግፋ ስተላአኩወ ተሃደራት ተጎራፊጥኩም ዝብል ምክንያት ከሳብ ብጥይት ዝቆሰሉ ከህልውን ከለው ብዙሓት አባይቲ ናይተን ዓድታት ሰብ ከአትወም ተዓጽዮም ደቁኹም ካብ ዝተሐብእዎ እንተዘየምፂኩም ንገዛኹም አይትምለሱን ተባሂሎም ስድራ ቤታት አብ ግዳም ከምዝድርበዩ ተገይረሎ እቲ ብሰንኪ ሕፅረት ኤሌክትሪክ እኽሊ ኸጥሕንኳ ርሑቕ ክኸይድ ዝተገደደ ንዓመታት ደቁ ዝገበረ ህዝቢ መስኡ ኣብ ክንዲ ልምዓትን ሰናይ ካሕሳን ግፋን ጥይትን ኮይኑ ኣብ ስቓይ ተሰጢሑ ይርከብ እዚ ከምዚ ኢሉ እንከሎ ኣብ ኢትዮጵያ እውን ኣብ ዝሓለፈ ሰሙን ሓያል ግፋ ኤርትራውያን ከምዝነበረ ብማዕከናት ዜና ክግለጽ ጸኒሑ ነይሩ ኣብዚ ሒዝናዮ ዘለና ሰሙን ከዓ ኣብ ሱዳን ብፍላይ ከዓ ኣብ ከተማ ካርቱም ኤርትራውያን ብዕላማ ግዳይ ግፋ ኮይኖም ከም ዘለዉ ኣረጋጊፅና ኣለና እቲ ካብ ካርቱም ናብ ምድላው መስትያት ቤትና ዝተላኣከልና ናይ ድምፂ ኩኑና ጥርዓን ከም ዘመልክቶ ኣብዚ እዋን ኣባላት ፖሊስ ሱዳን ንዝረኸብዎ ኤርትራዊ ኣብ ጎደና ብምኽታር ገንዘብ እንተዘይከፊልካ ናብ ዓድኻ ክንጥርዘካ ኢና ብዝብል መፈራርሒ ቃላት ክሳብ 500 ዶላር ከፊሉ ንገዝኡ ክምለስ ይገብርዎ ኣለዉ ኣብዚ ዝካየድ ዘሎ ግፋ ክሳብ ክልተ ግዜ ዝተገፈፉ እሞ ክልተ ሳዕ በቢ 500 ማለት 1000 ዶላር ዝኸፈሉ ኣለዉ እቶም ተገፊፎም ናብ ቤት ማእሰርቲ ዝተላኣኩ ኤርትራውያን ስደተኛታት እቲ ቤት ማእሰርቲ ጽሬቱ ዘይሓለወ ናብ ኣደዳ ሕማምን ስቅያትን ዘብፅሕ ስለ ዝኾነ ቀልጢፎም ዝኽፈል ከፊሎም ክወፂኦም ዝምነዩ ነዚ ዝተዓዘቡ ፖሊስ ሱዳን ከዓ ብዙሓት ኤርትራውያን ብምግፋፍ ኣብ ሓፂር እዋን ብቐሊሉ 10 ዶላራት ገንዘብ ምኽዕባት ከም ዝከኣል ስለ ዝበረሃሎም ሃረምረም ክብሉ ይረኣዩ ኣለው ኣብ ከተማ ካርቱም ብስም ኤምባሲ ኤርትራ ቤት ፅሕፈት ከፊቱ ዘሎ ስርዓት ግደፍ ዜጋታት ኤርትራ ኣብ ጎደናታት ካርቱም ከም ደርሆ ፋሲካ ብኽሳዶም እናተሓንቁ ዝኾነ ዝገበሮ ምንቅስቓስ የለን በዚ መሰረት ኣብ ካርቱም ዝርከቡ ኤርትራውያን ስደተኛታት ኣብ መላእ ዓለም ዝርከብ ወዲ ሃገሮም ድምፂ ክኾነሎም ፀውዒቶም ኣቕሪቦም ኣለው ብናይ ፀጥታ ጉዳይ ምስ መስትያት ቤትና ቃል ምሕትት ከካይዱ ዘይከኣሉ ገለ ግዳያት እቲ ኣጋጢሞዎም ዘሎ ፀገም ብፅሑፍ ልኢኸምልና ኣለው ንሕና እውን እንሆ እቲ ጥርዓኖም ከም ዘለዎ ነቕርበ ኣለና ኤርትራውያን ገንዘብ ኣለዎም ገፊፍካ ኣሲርካ እንተገሪፍካዮም ከይፈተዉ ዝተባሃለዎ ክኸፍሉ ይኽእሉ እዮም ዝብል ርድኢት ኣብ ሱዳን ጥራሕ ዘይኮነ ዳርጋ ኣብ ኩሉ ዓለም ኣስፋሕፊሑ ይርከብ ኣብ ከተማ ካምፓላ ኡጋንዳ ንኣብነት ከምዚ ናይ ሱዳን ኣብ ጎደናታት ግፋ ድኣ ኣይሃሉ እምበር ቁርብ ዘምሰየ ኤርትራዊ እንተረኺቦም ንህወቱ ንሓደጋ ኣብ ዘውድቕ ክፋል ኣካላቱ ብምህራም ክሰርቅዎ ከም ዝፍትኑ ይፍለጥ ብሕልፊ እቶም ብስም ቦዳ ቦዳ ዝፍለጣ ሞተር ብሽክለታ ሒዞም ህዝቢ ከመላለሱ ዝውዕሉ ናይ መጓዓዝያ ሰራሕተኛታት ኣብ እዋን ጸላም ኤርትራውን ተረኺቦም ከምዘይምሕሩ ይንገረሎም ናብ ናይ ሱዳን ምስ እንምለስ እቲ ግፋን ክትራንን ኣብ እዋን ቀትርን ብርሃንን ከይተረፈ እዩ ዝፍፀም ዘሎ ክሳብ ኣብ ገዛውቶም ኮፍ ኢሎም ዝውዕሉ ዘለዉ ከይተረፉ ኣባላት ፖሊስ ናብ መደቀሲኦም ብምእታው ዝገፈፍዎም ኣለው ገፊፎም ንዘይሕጋውያን ኣሰጋገርቲ ደቂ ሰባት ዝሸጥዎም ከም ዘለዉ እውን ይጥርጠር
እዞም ዓቕሎም ጸቢቦም ዘሎ ኤርትራውያን ስደተኛታት ኣብ ሱዳን ጉዳዮም ተጣበቐት ሰብኣዊ መሰላት ዓለም ትካላት ሕብራት መንግስታት ዓለምን መንግስቲ ሱዳን ብዓብኡን ክፈልጠሎም ይምሕፀኑ ኣለው። እሞ ኸ ንሕና ኣብ ውሽጥን ኣብ ደገን ብግፋ ክትራን ማእሰርትን መግረፍትን ዓቕሉ ዝፀበቦ ህዝብና ድምፂ ክንከውን ድልዋ ዲና ወይስ ኣነ ጥራሕ እንቋዕ ኣብ ዝሓሸ ቦታ በፃሕኩ እምበር ቅንያቱ ቅንያት ፌስቲቫል እዩ ሕጂ ውራይ ሳዕሳዒት ጥራሕ ክገብር ሕደጉኒ ኢና ክንብል። ብዝኾነ እቲ ካብ ሱዳን ብፍላይ ካብ ከተማ ካርቱም ዝመፀና መልእኽቲ እዚኡ ነይሩ። ተወሳኺ ሓበሬታ ኣብ ዝረኸብናሉ ክንመለሰኩም ኢና። ኣብ መወዳእታ ፌስቲቫል ህግደፍ ኣብ ጊሰን ጀርመን ንዝመፅእ ቀዳም 21 ክካየድ ምዃኑ ዝተፈልጠ ኮይኑ ኣብ ጀርመን ዝርከቡ ንጡፋት ኤርትራውያን ነቲ ጉዳይ ብኩሉ መልክዓቱ ተተሓሒዞም እኳ እንተለዉ ተሳትፎ ኩሉ መታን ክዓዝዝ ኣብዛ ኣብ ታሕቲ ኣብ ናይ ቪድዮ መውሃብ ርእቶ ዘላ ጥብቆ ኣእቲኹም ፌርማኹም ከተንብሩ ንሓተኩም። ጸላእቲ ነብስና ንምንታይ ንኸውን ካብ ፈለማት ሒዙ ምቾት ንኽርከብ እንስሳታት ኮነ ዝሓስብ ወዲ ሰብ ብስራሕ ብፃዕሪ ብጉልበት ብሓሳብ ወይ ብምልቃዊ ወይ ድማ ብሓንሳብ ንሓዳር ንደቁ ንታውል ቀነብሱ ይቕልባ ይኸድና ሸቂሉ ሓሪሱ ብሓሳብ ጉልበቱ ሓሊኑ ፅዒሩ ንኸይነብር ቀሲኑ ኸቢሩ ዝጻብኦ ብመይላ ብሓይሊ ክምዝምዞ ዝህቅን ዝደሊ ጸላኢ ይበሃል። ንሕይወት ወዲ ሰብ ስለ ዝዘረገ ስኒት ሕብረተሰብ ገለ ብጉልበቶም ገለ ኣምሪሖም ካህናት ካብ ርሑቕ ዝመጹ ዓመፅቲ ኣርካናት ነማኢት ዓመታት ንብዙሕ ዘመናት ኣብ ገዛ ዓድና ኣብ እንዳማይ ቤትና ኣሳቂሙና ከርተት ኣቢሎምና ኣብዚ ዘለናዮ ሕማቕ ዘበን ድማ እልፊኣ ኣእላፍ ሓርበኛ ምስ ከስከሰት ዓፅማ 100,000 መንእሰይ ምስ ፈሰሰ ደማ ሕነ ተጋድሎ ናይ ስማዕታት ጻማ ሓሪር ዝኣሰሩ ናይ ጠበብቲ ጋማ ኤረ ወይኖ መንዳዓት ኮይኑማ በዚ ሓዲ መጺኡ የላትማት በዚ ኻልእ ተቐቢሉ ይሓቁ ቅራን ተዋጋኢ ቀይሮማ ጉማ ኢደ እግራ ቆርያ ተኾርቲማ ብበጠበጥ ብሃፈፍ ሰቢ ዝገደደ ምስ ሰባበርዋ ክንዲት ጣዒሶም ምቕረታ ዝብልዋ በዓል ዘይዓጦም ግርማኣ ቐንጢጦም ኣእዳዋ ቐፊዶም ርእሳ ረጋጊፆም ኣገንቢሖም መሊሱ ክሓስማ ንኣባይ ሂቦማ ኤረ ወይኖ ኣሕዲ ሓርበኛታት ኣብ ገምገም ሞት ተጋዲማ ኣብዓራት መምሃሪ ብኹማን ዒላማ ዕውራት ደርብዮም ኣብ ደገ ጸጢሖም ኣብ ቅርዓት ደቂሱ ተሲኡ ትንፋሱ ብሒቱ ወዲ ኣዳም ሰሪዑ ከይኣቱ ነዛ ፍጥረት ዓለም ናይ ባህሪ ትዕድልቲ እንተ ብሜላ ብሽርሒ ብስልቲ እንተ ብሓይዲ ከቲሩ ኣብ መንገዲ ላል እናበልናስ እሞ ኸደኣ ኣሕዋት ብደም ዝተገዝአት ህያብ ናይ ሰማዕታት ሰላም ዶ ኣይንደልን ኣይንምነን ርሓት ኣይኮነን ብቐትሪ ብሃሰስ ኣብ ጸልማት ተዓሚትካ ኸማን ቢዘን ዘይስሓት እናረኣኻ ስቕ ዕሽነት ድዩ ብልሓት ትፈትዎም ደቅኻ ንኽርተት ንቕዝፈት ኣሕሊፍካ ምስሃብካስ ትንፋስካይ ሓለፈ ክትድቅስ ክትቅጥቅጥ ኵሉ ጊዜ ዝልፈት ክሳብ መዓስ ይውስኽ ባርነት ንሕልፈት ስለዚ ሳሕዋተይ ክነብር ሕጂ እውን ሃልሃልታ ሰጊርና መዳፍእ ሓፃውን ደቂና ኸፊልናስ ክብርና ክንስእን ጸላእቲ ነፍስና ንምንታይ ንኸውን?
مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه صحفات تنقص أسعى مثلتاتن كعلى محتتاتن حيزا بذكار يسكب رأب إننا ترى الوقت التغرب مدى بيا كفوتي لساني من يوز عطواني هاي سكدن عني عبد أحوت ملاخي كتاوخي قنا مستلي فتحي